ኣደ ሓደ። ህይወት ማለት ብትንፋስ ዝቖመት፣ ስድራ ማለት ብቓል ኪዳን ዝተኣስረት፣ ፍቕሪ ማለት እንተኾይኑ ሓልዮት፣ ሃገር ማለት ደኣ እንታይ ምበልናያ፣ ብምንታይ ምተገልጸት? ይሰኣና ደኾን ይኸውን ቃላት? ኣይርከባን ዶ ይኸውን ብቑዕ መልስታት? ሃገር ማለት ደኣ ፍሉጥ ብሰማእታት ዝቖመት፣ ሃገር ማለት ደኣ ብዕጽምቲ ዝተተኽለት፣ ብደም ዝለምዐት። ብመን ኣይትበል ብስለቶም ጀጋኑ ሰማእታት፣ ካብ መን ኣይትበለኒ ንሳስ ካብ ደምን ትንፋስን ሰማእታት እያ ዝተወልደት። ልዕሊ እዚ መልሲ እንተሎ ሃየ ዳሕዳሓዮ፣ ካልእ ጅግና እንተሎ እስከ ክላለዮ። ግን ክንደናይ ከይሰምዓካ ልበይ ብሰማእታት ኤርትራየ የእሚነዮ። ዋጋዛ ሃገር፣ ዋጋዛ ኤርትራ፣ ብትካቦ ኣይኮነን የእዳውካ ዘርጊሕካ። ዋጋዛ መሬት፣ ዋጋዛ ባንዴራ፣ ብበጃኹም ኣይኮነትን ኣብ ብርኪ ሓያል ተደፊእካ። ብዕጫ እውን እኮ ኣይኮነትን ብዕድል፣ ብልማኖ እውን ኣይኮነትን የእዳውካ ዘርጊሕካ ክትቅበል። ንሳስ ናይ ሰማእታት እያ ዘብርህዋ ቀንዴል፣ ብናይ የዕጽምቶም ዘንግያ ኣብ ሰማያት እተንበልብል። ወዮ ኣማውታ እውን ኢሎሞ ብዙሕ እዩ ዓይነቱ፣ ናትካን ናትክንሲ ግን ንበይኑ እዩ በይኑ። ክበሳሳዕ ኣካላት ብጠያይት ነተጉቲ፣ ከም የዕጫው ክሰባበር የዕጽምቲ፣ ብጥሜትን ጽምእን ክትግረፍ ነብሲ፣ እንክወርዳ ግፍዒ ኣብ ፈቐዶ ቤት ማእሰርቲ። በዚ ከይኣኸላ ጥዑም ከይነበረት፣ ምንባር ከይበሃገት፣ ንስለዛ ሃገር እታ ትንፋስ ጅግና ዓረገት። እንተ ዘይከፍሉላ ዋጋ፣ እንተ ዘይፍለጥ መሬታ፣ እንተ ዘይብህብዋ ክብሪ፣ እንተ ዘይከፍሉላስ መስዋእቲ፣ ኣበይ ዶ ምፈለጥክዋ ነዛ ኤርትራና? መንነት ኣልቦ ኮይነ ምነበርኩ፣ ከውርድ ከደይብ እንዳማተይ ባንዴራ። ተራእዩኒ እኮ እታ ኣደ ሓደ ንወዳ ክትላበዎ፣ ኣጋውና ወዳ ቀዲማ ምስ ተረዳኣቶ። ወደየ፣ በኹሪ ንሕሳስ ልደን፣ ናበይ ክትገድፈኒ ደሊኻ? ኣነኸ ምስ መን ክኸውን? ክትብሎ ንወዳ፣ ንሱ እውን ብትሕትና እናበለ ድንን ድንን። ኣቲ ኣደይ መዓረይ፣ እሞ እንታይ ክገብር? እስኪ እንታይ ንኹን? እናስተንፈስና ምንባር ክንስእን? መለሰ ገጽ ወላዲቱ ምትፋር እናሰኣነ። እንታይ እሞ ክብል ኣታ ድራረይ፣ ከይትጸንት ስድራና ፈሪሐ እንዳኣለይ። ኣቦኻ ተረሽኑ ኣብዛ ቅድሚ ዓይነይ፣ ገና ናቱ ሓዘን እኳ ዘይወጽኣለይ። በለት ፈቃር ወላዲት ንብዓት ከይስዕራ እናተቓለሰት። ይርድኣኒ እዩ ኣደይ፣ ልብኺ ብሓዘን ተጎቢኡ፣ ሓያል ራኢኺ ተስፍኡ ማህሚኑ፣ ህይወት ካብ ትጽልምተኪ መዓሰይ ሓጺሩ። ግን እሞ ኣቲ ኣደይ እንታይ ይግበር ኮይኑ? ጥራይ መርቕኒ መንገደይ ክቐንዓኒ፣ ንሕዙን ልብኺ ጎዲኤ ሕልናይ ከይወቕሰኒ። ድፍእ እናበለ ኣብ ብርኪ ወላዲቱ ናብ ሓዊ እንክኣቱ ምርቓኣ ተቐቢሉ። እታ ኣደ ጽንዓት ማህደረ ጀጋኑ፣ ኣሚና ኩሉ ድሕሪ ናጽነት ምዃኑ፣ ክትወልደለይ ክትዘምደለይ ጽናሕን ከይበለት፣ ሓደ እንዲኻ ኢላ እኳ ከየሰናኸለት፣ ጻዕዳ ከም ዘይጸንሖ እናፈለጠት፣ ንእንኮ ውላዳ መሪቓ ዘፋነወት። ወደየ ክናፍቐካ እየ እናበለት ክትሰናበት፣ እናፈለጠት ህይወት ብድሕሪኡ ከም ዝኾና ጸልማት። ብዘገምታ ንብዓት ካብ የዒንታ ክወርድ፣ ገንሸላ ካብ የዒንታ እናተኸወለ ንሰውራ ክኸይድ። ካብ ቅድሚ ዓይና እናሃሰሰ ክኽወል፣ ነቲ ምኽኣል ክትክእል ክትጋደል። ድሮ ከም ማይ ኣይሂ ውሒዙ ንብዓታ ንእለቱ። ኮይዱኮ ንሜዳ ተሰሊፉ ኣብ ጎኒ ብጾቱ፣ ንኹሉ እናመከተ ውዲት ናይ ጸላእቱ፣ ምስ ኩሉ ሕሰም ናይ ገድሊ ከልበትበቱ። ግን እሞ ግን ኣብ መወዳእትኡ ናጽነት ኣብ ምቕራቡ፣ ድነ ጸላም ኣብ ምቕንጣጡ፣ መዓስከ ተመሊሱ ገጽ ወላዲቱ ዳግም ክርኢ በቒዑ። ምስቶም ሸውዓተ ዘሰለፉ ስድራ ምስኦም እንድዩ ብጅግንነት ሓሊፉ። ኣደ ሓደ ከምታ ኣደ ሸውዓተ ከይተፈላለያ ሓደ ኮይኖም ከምቶም ንስለ ሃገር መስዋእቲ ዝኸፈሉ ስድራ፣ ኩሉ ዜጋ ንስለዛ ኤርትራ እንታይ ዘይከፈለ ትንፋሱ፣ እንታይከ ዘይከፈለ ዋጋ። ዘየደንጹ መዓስ ኮይኑ ዘየስደምም ዛንታ ናይታ ሃገር ዘበኮረት ማህጸና ኣምኪና፣ ዘየእርምም ኣይኮነን ዘየገርም ናይታ ጅግና ተቓላሲት፣ እወ እታ ብድንግልናኣ ሃገር ዝወለደት። ንስኻ ዘይከበርካ መን ኮን ክኸብር፣ ሳላኻ ረኺበ እንዴ ሃገር። ንስኺ ዘይተዘከርኪ መን ክዝከር ክንዳኺ፣ ሳላኺ ተቐቢለ እንዴ ናይ መንነተይ ርስቲ። ኤርትራና ደቅኺ ንሕና፣ ንዓኺ ሓደ ኢና፣ ንስኺ እውን ንዓና ሓንቲ ኢኺ ኣዴና። ከመይ ብሰንሰለት ሰማእታትና ስለ ዝተኣሰርና።